ኣብቲ ዝበዝሐ ፅንሒ። 20። 20? 20። ናይ ጓል ምኽሪ። ሕጂ ማይክ እሞ ካብ በዓል ሓዳር ኣውፅኣዮ። ሲንግል ማይክ ሲ ናይ ጓል ምኽሪ ደልዩ እንተዝኸውን ሲ፣ ምኽሪ ደሊኻ እንተትኸውን፣ ካብዞም ስነ ጥበባውያንና ንመን ምኽሪ ምሓተትካ? ስለምንታይ ከ? ብዛዕባ ብዛዕባ ሕጂ ንሓንቲ ጓል ኣፍቂርካያ ኣለኻ፣ ንኣብነት ንበል። እዋ። በቃ እንታይ ጌርካ ከም ተእምናስ ዓቕልኻ ጸቢብካ ኣሎ። ብዛዕባ እዚኣ ዘማኽረካ ሓደ ስነ ጥበባዊስ ግድን ኢኻ ክትመርጽ። እቲ ትመርጾ ሰብ ስነ ጥበባዊ ስለ ዝኾነ ዘይኮነሲ፣ መሓዛና፣ ዓርክና ገለ ስለ ዝኾነ፣ ኣብ ዙርያና ስለ ዘለዎ ማለት እዩ። ካብዞም ኣነ ዝቐርቦም ማለት እዩ? ካብ ንስኻ ትቐርቦም ስነ ጥበባውያን ሲ፣ ንመን መረጽካ? ብዛዕባ እታ ምኽሪ ክህበካ። ብዛዕባ ጓል? ብዛዕባ ጓል። ብዛዕባ እታ ንህይወተይ ትኸውን ጓል? የስ። ዋይ። ኩሉ ዳርጋ ዝበዝሑ ዝቐረብኩም ሜይቢ ሓዳር ምስ ገበርኩ ስለ ዝፈለጥኩም ይኸውን ዝኽእል። ርክብ። ግን ዋላ ሓዳር ጌርካ ከለኻ ሳምታይምስ ብዛዕባ እቲ ኳሊቲ ናይ ሰባት ትመርጾ ወይ ምሳኻ ኣብ ከባቢኻ ዘሎ ገለ ተዕልል እያ። ዳርጋ ምስ ኩሎም ዝኾነ ስነ ጥበባዊ ቀሪበ የዕልል እየ። ኣብ ኣይድያ ግን ጽቡቕ ዝሰማማዓኒ ከዕልለኒ ከሎ ገለ መለ፣ ልክዕ ህይወት ልዕል ከምኡ ይመስለኩም ይኸውን ሽሙ ዝጠቐስኮ ገለ ምናልባት ግን ልክዕ ኢና ንዕልል ክኸውን ዘሎ ብህይወት ንዕልል ኢና። ዋላ ኣነ በዓል ሓዳር ክሎስ ከምዚ ክኸውን ኣለዎ። ናይታ ኳሊቲ ናይታ ጓል እዚ ከምዚ ክኸውን ኣለዎ። ኣብቲ እምነት ገለ ድምርኮስ ምሻል እዋ። ካብቲ ጽባቐ ካብቲ ፊዚካል ወፂኻ። ምስ ሄኖክ ዋሪ ብዙሕ ግዜ ኣዕሊለ ብዛዕባ ከምዚ። ሶ ሄኖክ ዋሪ ኸዓ ይረዳድኣኒ ከምኡ ጽቡቕ ይሰምዓኒ። ከምቲ ዝሪኦ ብስክሪን ከምቲ ወይ ንፈልጦ ገለ ኣይኮነን። ማለት ንፈልጦ ከዓ ስለ ዝኾነ። ግን ብጣዕሚ እቲ ኳሊቲ ክኸውን ዘሎ እቲ ፔን እቲ ገለ ገለ ክትሕልፎ ዘለካ ክትመላላእ ከም ዘለካ፣ ፐርፌክት ዝበሃል ነገር ከም ዘየለ ገለ መለ ኣብ ከምኡ ኣተኪሩ ብዙሕ ግዜ ኣዕሊልና ኣለና። ሶ ንኩሎም ዋላ ይቕረቦም ሲ ስዋሪ ግን ምተማኸርኩ ይመስለኒ። ናይስ፣ ናይስ። ሾው ክዳሎ ከሎ እዩ ምስ ኩሉ ሰብ ከምኡ ዝዕልል። ምስ ኩሉ ሰብ ሾው ክዳሎ ከሎ ከምኡ ይዳሎ። እዋ፣ I know, I know, I know. ምስ ጓል ዲኺ ዋላስ ምስ ወዲ? ምስ ጓል። ዋላስ ሓፈሻዊ? ኖ። ኖ፣ ኖ፣ ኖ። ሕጂ እንታይ ድዩ? ስፔሻሊ ሕጂ ብዛዕባ ጓል ንዛረበሉ። ጓል መሓዛ ጓል ተላትካ፣ ኦኬ። ተረዲኣ ስለ ዝጸናሕኩ፣ ሶሪ። ኖ፣ ኖ፣ ብዛዕባ እታ ጓል። ብዛዕባ እታ ጓል ኣፍቃሪትካ ንመጻኢኻ ትደልያ ሲ ስምዒታት ልክዕ ከማኻ ኮይኑ ክርድኦ ዝኽእል ካብታ ጓል ኣንስተይቲ ወዲ እዩ። ዋላ መሓዛ ጓል ተሃለወካስ ወዲ እዩ ግን ንዓኣ ዝስምዓኻ ዝኽእል። ብኸመይ? ሳኒ፣ ኣብ ሓዳር ሰብኣይ ድዩ ዝያዳ ዝሃልኽ ሰበይቲ? ስለምንታይ ከ? ኣብ ርእሲ ወይስ ኣብ ጉልበት? ጀነራሊ። ይሃልኽ? ይሃልኽ። ሕጂ እዚ ዘለናዮ ዓለም ብርእሲ ትሃልከሉ ብኹሉ ኢኻ ትሃልኽ። ከምዚ ዓንተ ወይ ኦሬንጅ ዝበሎ ሰበይቱ ስራሕ ክትከይድ ከላ ኣነ እውን ክንደይ መዓልቲ ኣጋጢሙኒ ኣሎ። 11 ተብተብ ኢሉ እዩ ዝኸይድ። ገለ ትድውለሉ ገለ ኣለኒ ኢልካ 11 ፈረቓን ቆልዑተይ ከውፅእ ብለካ። The same ኢና ዘለና። ኣብ ገዛ ኣቲኻ ትሰርሕ፣ ኣብ ደገ ወፂኻ ትሰርሕ ገለ። ኣብዛ ዘለናዮ እዋን ግን ሞር ኣብ ሓዳር መን እዩ ዝሃልኽ ኢልኪ ትሓስቢ? ከከም ቦትኡ እዩ። ክልቲኡ ይሃልኽ፣ ብዓብዩ ኣብ ርእሲ ክትሃልኽ እዩ ዝኸፍአ ንዓይ ኮይኑ ይስምዓኒ። ጓል ብኹሉ እንድያ ትሃልኽ። ገለ ተኣኻኺቡ ውፅኢት ክትርኢ ከለኻ ከዓ ሰብኣይ ከዓ እቲ ዘይምዝራብ፣ እቲ ኮኖ ዘይምዃን፣ እቲ ሓላፍነት፣ ዋላ እቲ ከምቲ ዓንቶይ ዝበሎ ቃላት ዘይምግላፅ ዝያዳ ሃልኪ ኮይኑ ይስምዓኒ። ኣነ ዝኣምነሉ ግን ናይ ጓል ሃልኪ ማለት እዩ። ካብ መጀመርታ ከምዚ ብዓብዪ ባህሊ ሕብረተሰብ ስለ ዘዕብየና፣ ግድን ናይ ሓንቲ ጓል ክትኮኖ ዘለዋ ከምዚ ሓዳር ጌርካሲ ወዲ ደኣ ይሰርሕ እምበር ጓልሲ 3 ዓመት ካልእ ትረፍ ክትጥጉብን ክትሓዝብ ክትጠንስ ገለ ኣሎ። ብዓብዩ እውን ብሰላም ትሕረስ ከ ኣብ ከምዚ ኩነታት ኣሎ። ሰብኣይሲ ካብ ቆልዓ ክሰርሕሲ ኣቦይ ዝብለኒ ማለት እዩ። ባኒ ክሰርሕ ትኸብዶ ንዑ። ስለዚ ድሕሪኡ ዘሎ መስርሕ እዩ ብዓብዩ ንፈልጦ ኢና። ኣዋልድ ብ9 ወርሒ እንታይ ዓይነት የጋጥመካ? ብዓብዩ ከምዚ ኣብ ትሕቲ ፈጣሪኻ ናይ ህይወት ከምዚ ድሌት እዩ፣ ግድነት ናይ ህይወት እዩ፣ ሪስክ እዩ እኮ እዚ። ሰብኣይ ኣቦ ክኸውን ይፅዕር፣ ጓል ግን ኣደ ንክትኮን እያ ትፍትን። ትፍትን እያ ከማን። ትስዕር ዳይ ትስዕርን ከኣ ኣሎ። እሱ ግን ኣቦ ክኸውን እዩ ዝደሊ። ክወልዱ ደልዮም። እሳ ግን ዓባይ ጉዳይ እንድያ። ክልቲኡ ድኻም ኣሎ እየ ክብል ዝኽእል። ከም ዝበልኩም ግን ብርእሲ ናይ ክልቲኦም ድኻም ክኾን ይኽእል እዩ። ወላ ናይ ሰብኣይ ናይ ዛይድ ደኣ እምበር ጉልበት ተወሲኾ ምስ ጥዕና፣ ዕድመን ጥዕናን ሃበና ስለ ንብል ኩሉ ግዜ ኣብ ከምኡ ደረጃ ኣይትኻ ጓል ኣንስተይቲ እየ ዝብል። ኣደ ኣይትድገም እያ። ሳኒ፣ ናይ ሓቂ ሓቂ ሳኒ። ብዘይ ሓሶት ሰብኡት ኢና ገውፂና፣ ትፀደፍደፍ ኢልና ነምፅኦ፣ እናተዘናጋዕና ኢና ነምፅኦ። ወላ ናይ ጉልበት እዩ። መስሓቕቲ ኣለዉኻ፣ መሳርሕትኻ። ንባዕሉ እቲ ፊዚካል ትፅዕሮ ንነብስኻ እውን ሃናፂ እዩ። እንታይ ትበልዓሉ እንታይ ዘገድሰካ እምበር። ጓል ኣንስተይቲ ግን ሰብኡት ኮይንና ኣንስትና ምስ ወለዳ ኣብ ገዛ ማዕረ ክንደየና ክንውዕል ንክእል ነቲ ናይ ቆልዑ ገልጨምጨም ገለ ምናምን ተፀሚምና። ዛትስ ዋይ በዚ ጭጭ ይብል ካልኣይ ተመፂኡ ግደፎ ካሊእ ጉዳይ። ዛትስ ዋይ እታ ዝበልክያ ሜንታሊ ዶ ፊዚካሊ ድኻም እዩ ዝኸፍእ፣ ሜንታሊ እዩ ዝኸፍእ። ዛትስ ዋይ ጓል ኣንስተይቲ ኣብ ክልቲኡ እያ ትደክም፣ ኣብ ሜንታልን ፊዚካልን ትደክም። ገዲፍክያ ትወፅእ ተሲኣ ተቑርሰካ። ምስ መፃኻ ሰዓት ዝኣትወላ ኢላ ቡን ትቐርብ። ኣቑሑት ትሓጽብ። ብድሕሪኡ ፋይናንሻል ዓቕሚ ሃልዩካ ሓጻቢት ገበርካላ ኣይገበርካላ ሚድያ ክትታወስ። ዛትስ ዋይ ጸብሒ ኣሎ። ገዛ ድሕሪ ምዃን ዝናብራና ናብራ ኤርትራውያን ጸቢብ ገዛ። ብጣዕሚ። ኩሉ ኣብ ሓንቲ ፍጻመ ዝፍጸም። ዛትስ ዋይ ኣይራኸብን እዩ ንዓይ ብዕጽፊ ጓል ኣንስተይቲ ድተሃልካ። እሞ ኸኣ ድሌት ጓል ይበዝሕ፣ ክትምሸጥ፣ ክትጽብቕ፣ ክትክደን፣ ክትከይድ ዘለዋ ጓል ኣንስተይቲ እያ። ነዚ ኩሉ ሴራ እያ። ዛትስ ዋይ ብዕጽፊ ጓል ኣንስተይቲ ትሃልኽ ንዓይ። Thank you ሸዊተይ። Thank you። ኣነ እውን ካልእ ሓሳብ እዩ ነይርኒ። ኣብ ወዲ ተባዕታይ ማለት እዩ፣ ግን ሓዳር ዝገብሩ ክፍትን እየ። ሻዕ ሓተካ ኢና፣ ተኣኪብና ሓተካ ኢና። ሕራይ እምበኣር ተኸታተልትና፣ እዚ ክትከታተልዎ ዝጸናሕኩም ብሉ ሾው ኮይኑ ኣብ ኤፍቲዩን ቻነል እዩ። ንኤፍቲዩን ቻነል ሼር፣ ሳብስክራይብ፣ ኮመንት ክትገብሩሉ ከዓ ብትሕትና ይሓትት ማለት እዩ። ተሪፋትና ዘላ ናይ መወዳእታ ውድድር እያ፣ ውድድር ማይ ማለት እዩ። ወይለከ እዩ። ቃርያ? ዋ። ሰማሪ ዋን? ዋ። ወዲ? ናው መስተ? ኤሳው? ቶማስ? ኪነት? ኣቃውማ ኣንበሳ። ናው መስተ? ሃኒባል? ዓቢ፣ ዓቢ እሺ። ኣብርሃም ዓለም? ናው መስተ? ታይም ኣፕ። እውን ጌጋ እዩ ነይሩ። ኣይተጸበዮን፣ ሓቂ እዩ። ከመይ ኢለ? ኣብዛ ዓዲ እዩ። ኣብዛ ዓዲ እዩ። ስገዛ እዩ። ኦሬ። ኣብዚ። ርእሱ፣ ውይ፣ ክስድድ። ክጽየቕ። እሳ ከተጊጋ። ትጋገ። ዋ። ሳኒ፣ በሊዕኪ እኮ ጸኒሕኪ። እንታይ? ገለ ብላኒ። ገለ ያቐማ። ከምኡ እየ ድብላኒ። ከምኡ እየ ድብላኒ። ልክዕ። ከመይ ድዩ ገመተ? ከመይ? ከምዚ እያ ከማን። ረእዩ ኩላቱ። እሺ፣ ዓቢ። ዓቢ። ዘመናዊ። ሽላ። ሽላን። ወላ ሓንቲ ኮይና እያ። ከምዚ ከብላ። ኣንበሳ። ሰብኣይ ክስብ። ከምዚ ክንዲ ዝገብር ሲ። ከምኡ እንዲ፣ ከምዚ እንዲ። ገለ ማለት እንዴ? ሃሪመላ እንዴ? ኣይሃረምካን። ስለ ዝሃረምኩላ ሃሪማቶ። ከምዚ ገለ ድዩ? እቶም ሙዚቀኛታት ሸለል በሉኒ። ብዝርዳእ ቋንቋ ነጊረያ፣ ካልእ ሰብ ይፅዋዕ ሽላን ኢላ። ናይ ኦሬና ንዓይ ገብረ ሰይደ። ግን ኣይበልኳን። ከም ጊታር እኮ እዩ ድሃርማ ሽላን። እንታይ ሃይፍናካ መስለካ? እንዳንበብኳ ከለኹስ ኤክስፕሬሽን ክርኢ እንድዩ። እዋ። እብላ ኣለኹ። ዋ፣ ወረ። ኣደይ፣ ኣደይ ጠርጠርኩ። ዓቢ። በጅካ ከብዱ ሕጂ ማእከላይ ኣክቲንግ ናቱ እስከ ርእየኒ። ገጅፍ ደራፋ። ካብ ተጋደልቲ ኣይኮነን፣ ቅርብ ናይ ሕጂ ወለዶ። በዓል ቃርያ ቆርጫጭ ገለ ኣይኮኑን። ጣኒቆ፣ ኪሮስ፣ ወዲ ያረድ፣ ናይ ንኣሽቱ ገጅፍ። ከምዚኣ እንታይ እያ ጠነስ? ካብዚ ንላዕሊ ክቕየመኒ ወላ ሓንቲ ክረዳእካ። መይ፣ መይ? ሳንድሮ ከብዳ። እንታይ እሞ? ሳንድሮ ከብዳ። ዋ፣ ከብዳኒ እዩ። ባባ፣ ባባ፣ ከምዚኣ፣ ከምዚኣ ከምዚኣ ምሻላ? ባባ፣ ሓንቲ። ይብሉ። ኣይብልን፣ ኣይቀየምን፣ ንኸይፈልጦ። ዋ፣ ብምንታይ? ከብዳኒ፣ ከብዳኒ ሳንድሮ። ክብል ኣይህሉን። ኣነ ክርኢ፣ ንሱ ክርኢ። ኣክሽን። ኣንስቲ ናይ ቀደም። ኣንስቲ ድየን ከ? ሰብኡት፣ ሃ። ተጋደልቲ ናይ ቀደም። ደረፍቲ። ሃ። ፊራ። ሰብኣይ። የስ፣ የስ፣ የስ። ብራቮ። ምሽ። ምሽ። የማን ጸጋም ስቴጅ ገብታይ። ደሓን። በታ ትርዳእካ እያ። ፊራ ኣብ ጠንቂላቶ። ዋላ ከምዚኣ ናይ ስቴፕ ከምዚኣ ነይራ፣ ሓቅኻ እንድያ። እንታይ ጥራይ ኣሲረ እተን ስቴጅ ትቆጻጸረን፣ እዋ። ጮም። ዘንድሮ ማይ ምናልባት። ኣታ ከምዚ ዘይብል እንታይ ጌርካ? ጓል ኣብ ዕድሜኺ ዘላ ብስራት። ኦኬ፣ ብራቮታት፣ ብራቮታት። በላ። ኦ፣ መለለይ። በላ፣ በላ። ወላ ጓል ኢላ፣ ዋላ ክራር ኢላ። በላ። ኣብ ግዜኣ ስለ ዝኾነ። ዋ፣ በቃ፣ ክላእ። እዚኣ ኢና ንጸልእ ዘለና። ኣቢ። ቃልኣብ። ሃኒ፣ ሃኒ። ዋ። ወደቐኒ። ኦርዮን ሳልሕ። በሊ፣ በሊ፣ ብራቮ። ክትብላ እያ። ቃርያ። ቃርያ ናይ እዚኣ ከምዚኣ ከምዚኣ ኣነ ኮሳ እያ፣ ንዓይ ሰየርት እያ። ደሓን ከመይ ከ ኣይትብላ? እዋ፣ እንዴት ኣሰብኩ እዩ? ካልእ ሰየርት ኮይነ። ቁሩብ ገለ ስለ እሳ እያ በቃ ጠፊኣትኒ። ናይ ባዕልካ ስኻ ምምጻእ። ኣክሽን። ናይ ቀደም በረኸት መንግስተኣብ። ብራቮ። በርቲዓ፣ በርቲዓ። ኪደ። በረኸት መንግስተኣብ ግን ኣብ ገዛ ይገርመኩም። ልክዕ። እታ ነፀላ ተጠቂመላ ዝግባእ። ካብ ክሳድ ንላዕሊ ይስዕስዕ። ደራፋይ፣ ደራፊት፣ ደራፋይ። ወዲ ጓል፣ ወዲ ጓል። ናይ ሕጂ ንእሽተይ፣ ንእሽተይ ዓባይ ኣብ ዕድሜና ፌቨን ጸጋይ፣ ሰናይት ኣሚን፣ ንእሽተይ ሰማር፣ ሰማር። ደቂ ሰባት። ሰባት። በላ። ገለ ዲኻ ሓሲብካያ ሳሚ? መዲብካያ፣ ኣስርካያ በስ በላ በላ። እዚ ትከታተልዎ ዘለኹም መደብ ብሉ ሾው እዩ። ብሉ ሾው ብምኽንያት በዓል ፋሲካ እንዳልዎ ዘለና ፍሉይ ዝኾነ መደብ እዩ። ርሑስ በዓል ፋሲካ ክገብረልኩም ከዓ ኣብዚ ኮይነ ንመላእ ዓለም ይምነ ማለት እዩ። ብሉ ሾው ኣብ ኤፍቲዩን ቻነል እያ ተዳልው። ስለዚ ንኤፍቲዩን ቻነል ሼር፣ ሳብስክራይብ፣ ኮመንት፣ ብፍላይ ከዓ ላይክ ክትገብርሉ በዚ ኣጋጣሚ ይምሕፀን።